ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ደቡብ ኣፍሪቃ ምስ ሰራዊት እስራኤል ዝስለፉ ዜጋታታ ክትኣስር ምዃና ምፍላጣ፣ ህወሓት ብዛዕባ እቲ ኣብ ኣዲስ ኣበባ ዝተኻየደ ስትራቴጂካዊ ገምጋም ስምምዕ ፕሪቶርያ ኣመልኪቱ ዝሃቦ መግለጺ፣ ብርክት ዝበሉ ሴኔተራት ሕቡራት መንግስታት ኣሜሪካ ብዛዕባ ኢትዮጵያን ብዛዕባ ሰራዊት ኤርትራን ኣመልኪቶም ናብ ባይደን ዘቕረብዎ ጻውዒት፣ ኣባል ቤት ምኽሪ ወከልቲ ህዝቢ ኢትዮጵያ ዝነበረ ክርስትያን ታደለ ናይ ዘይምኽሳስ መሰሉ ተላዒሉ ምህላዉ ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ደቡብ ኣፍሪቃ ኣብቲ ኣብ ቃዛ ዝካየድ ዘሎ ኲናት ኣብ ጎኒ ሰራዊት እስራኤል ኮይኖም ዝዋግኡ ዘለዉ ዜጋታታ ማእሰርቲ ክገጥሞም ምዃኑ ኣጠንቂቓ። ሚኒስተር ጉዳያት ወጻኢ እታ ሃገር ነለንድና ፓንዶር ኣብ ዝሃበቶ መግለጺ፣ ኣብቲ ኣብ ቃዛ ዝካየድ ዘሎ ኲናት ኣብ ጎኒ ሓይልታት ምክልኻል እስራኤል ተሰሊፎም ዘለዉ ዜጋታት ደቡብ ኣፍሪቃ ናብ ሃገሮም ምስ ተመልሱ ክእሰሩ እዮም ምባላ ኣሶሴትድ ፕረስ ሓቢሩ። ንሳ ኣብ ዝሃበቶ መግለጺ፣ ኣብ ዝሓለፈ መግለጺና ነቶም ዜጋታት ደቡብ ኣፍሪቃ ክንሶም ኣብቲ ኲናት ዝሳተፉ ዘለዉ ክንኣስሮም ምዃንና ሓቢርና ኢና ኢላ። እታ ሚኒስተር ጉዳያት ወጻኢ ነዚ ዝገለጸት ኣብ መጀመርታ ናይ ሰሙን ንፍልስጤማውያን ደገፍ ንምሃብ ኣብ ዘካየደቶ መደብ እዩ። ኣብቲ ንኣስታት 6 ኣዋርሕ ቀጺሉ ዘሎ ኲናት ኣብ ጎኒ እስራኤል ክንደይ ደቡብ ኣፍሪቃውያን ተሰሊፎም ይዋግኡ ኣለዉ ንጹር ኣይኮነን። ደቡብ ኣፍሪቃ ድሕሪ ምጅማር ኲናት ቃዛ ዜጋታታ ምስ ሰራዊት እስራኤል እንተተሳቲፎም ክኽሰሱ ከም ዝኽእሉ መጠንቀቕታ ከም ዘውጸት ይዝከር። ኲናት እስራኤልን ቃዛን ካብ ዝጅምር ኣትሒዙ ደቡብ ኣፍሪቃ ምስቲ ኲናት ብዝተሓዝ ምስ እስራኤል ኣብ ዲፕሎማስያዊ ክርክር ኣትያ እያ። ብተወሳኺ ደቡብ ኣፍሪቃ ኣብ ልዕሊ እቶም ኣብ ቃዛ ዝነብሩ ፍልስጤማውያን ምጽናት ዓሌት ይፍጸም ኣሎ ድዩ ኣይፍጸምን ዘሎ ንምፍላጥ ናብ ኣህጉራዊ ቤት ፍርዲ ጥርዓን ኣቕሪባ ዝነበረት ኮይና፣ እስራኤል ድማ ነቲ ጉዳይ ተቓዊማቶ እያ። ደቡብ ኣፍሪቃ ነቲ ጉዳይ ናብ ኣህጉራዊ ቤት ፍርዲ ድሕሪ ምውሳዳ፣ እስራኤል ኣብ ቃዛ ዝነብሩ ፍልስጤማውያን ምጽናት ዓሌት ከየጋጥሞም ስጉምቲ ክትወስድ ዝሓትት ውሳነ እዩ ተዋሂቡ። ብጀካ እቲ ምስ ሰራዊት እስራኤል ኣብ ኲናት ቃዛ ዝሳተፉ ዘለዉ ደቡብ ኣፍሪቃውያን ማእሰርቲ ክገጥሞም ምዃኑ ዘጠንቀቐት ሚኒስተር ጉዳያት ወጻኢ፣ እታ ሃገር ኣብ ልዕሊ እስራኤል ዝካየድ መስርሕ ፍርዲ ብጥብቂ ክትከታተሎ ምዃና እውን ገሊጻ ኣላ። ኣብ ኣዲስ ኣበባ ብሕብረት ኣፍሪቃ ዝተማእከለ ገምጋም ስምምዕ ፕሪቶርያ ድሕሪ ምክያዱ፣ ህወሓት ምስ መንግስቲ ፈደራል ብሰንኪ ኣብቲ ስምምዕ ዝተዘርዘሩ ኣገደስቲ ነጥብታት ብእኹል መንገዲ ዘይምትግባሮም ብዛዕባ ምጥፋእ ምትእምማን ዘለዎ ስክፍታ ገሊጹ። ከም ዝዝከር ብ11 መጋቢት 2024 ኣብ ቀጽሪ ሕብረት ኣፍሪቃ ኣብ ኣዲስ ኣበባ ቀዳማይ ስትራቴጂካዊ ገምጋም ኣተገባብራ ስምምዕ ፕሪቶርያ ተኻይዱ ነይሩ እዩ። ኮሚሽን ሰላምን ጸጥታን ፖለቲካዊ ጉዳያትን ሕብረት ኣፍሪቃ ኣብ ዘውጽኦ መግለጺ ድማ፣ ዕላማ ናይቲ ኣኼባ ስትራቴጂካዊ ገምጋም ንምክያድን ወሳኒ መዳያት መስርሕ ሰላም ኢትዮጵያ ንምድልዳልን ከም ሰብኣዊ ሓገዝ፣ ምፍታሕ ኣጽዋር፣ ምውጋድ ዕጡቓትን ምጥያስን ምሕዋይን ዳግመ ህንጸትን ዝትግበረሉ መንገድታት ንኽናደ ምንባሩ እዩ ገሊጹ። ድሕሪ እዚ ኣኼባ ድማ ህወሓት ኣውጺኡ ኣብ ዘሎ መግለጺ፣ ዘይተፈትሐ ጸገማት ዘስዕቦ ኣሉታዊ ሳዕቤን ድሕሪ ምግላጽ፣ ነባሪ ጸገም ህዝቢ ዘቐጽል ጥራሕ ዘይኮነስ፣ ኣብ ፈደራል መንግስቲ ዘሎ እምነት እውን ኣብ ምጉዳል ኣስተዋጽኦ ዝገብር እዩ ክብል ኣስሚሩሉ። ህወሓት ንስምምዕ ሰላም ፕሪቶርያ ዘለዎ ተወፋይነት እኳ እንተገለጸ፣ ኣብ ውሽጢ እቲ ዞባ ምትእምማን ንምምላስን ነባሪ ሰላም ንምህላውን ነቲ ናይቲ ስምምዕ ቅጥዕታት ንምኽባር ዝዓለመ ሓበራዊ ጻዕርታት ግድን ምዃኑ ኣስሚሩሉ። ህወሓት ከም ምቁራጽ ተጻብኦታትን ዳግማይ ምምላስ መሳለጥያታት ህዝባዊ ኣገልግሎትን ኣብቲ ክልል ከም ኣወንታዊ ምዕባለታት እኳ እንተገለጾ፣ ኣገዳሲ ባእታታት ናይቲ ስምምዕ ግን ጌና ኣይተፈትሐን ኣሎ እዩ ኢሉ። ብጀካ እዚ ህወሓት ከም ወሰንቲ ባእታታት ናይቲ ስምምዕ ኢሉ ዝገለጾም ምውጻእ ሓይልታት ኤርትራን ኣምሓራን ካብ ገለ ከባቢታት ትግራይ ኣብ ግብሪ ኣይወዓሉን ክብል እንከሎ፣ ካብዚ ሓሊፉ ሙሉእ ብሙሉእ ምኽፋት ኩሎም መንገድታትን ምቁራጽ ከበባታትን ክጭበጥ ስለ ዘይተኻእለ፣ እዚ ድማ ንገስጋስ ናይቲ ስምምዕ ተወሳኺ ዕንቅፋት እዩ ኢሉ። ሕብረት ኣፍሪቃ ድሕሪ ቀዳማይ ኣኼባ ስትራቴጂካዊ ገምጋም ስዒቡ ኣብ ዝሃቦ መግለጺ፣ ክልቲኦም ወገናት ኣብ ክልል ትግራይ ሰላም፣ ጸጥታን ምርግጋእን ንምስጓም ዝዓለመ ኩሉ መዳያዊ ምምኽኻር ንምክያድ፣ ከምኡውን ስሩዕ ዘተ ከካይዱ ኣብ ስምምዕ ከም ዝበጽሑ ኣፍሊጡ ነይሩ እዩ። ካብዚ ሓሊፉ ኣብ ስሩዕ ምምኽኻር ክዋፈሩን ኣብ ዝቕጽሉ ሒደት ኣዋርሕ ድማ ብተመሳሳሊ መልክዕ ክእከቡን ከም ዝወሰኑ እውን ኣብቲ ኣውጺእዎ ዝነበረ መግለጺ ሓቢሩ ነይሩ እዩ። ቤት ምኽሪ ወከልቲ ህዝቢ ኢትዮጵያ ኣብ ዘካየዶ ስሩዕ ኣኼባ፣ ወኪል ብሄራዊ ምንቅስቓስ ኣምሓራ ወይ ኣብን ናይ ዝኾነ ኣባል ባይቶ ክርስትያን ታደለ ናይ ዘይምኽሳስ መሰሉ ኣልዒሉ። ሚኒስተር ፍትሒ ኢትዮጵያ ዶክተር ጊደዎን ጢሞቴዎስ ናይቲ ኣባል ቤት ምኽሪ ናይ ዘይምኽሳስ መሰል ምቕንጣጥ ዝምልከት መብርሂ ከም ዝሃበ እውን ተገሊጹ። ፖሊስ ፈደራል ኢትዮጵያ ድሕሪ ዘካየዶ ምርመራ፣ ክርስትያን ታደለ ኣብ ክልል ኣምሓራ ሕገ መንግስታዊ ስርዓት ብሓይሊ ንምፍራስ ምስ ዝንቀሳቐሱ ኣካላት ሓቢሩ ይሰርሕ ነይሩ ዝብል ጸብጻብ ናብ ዓቃቢ ሕጊ ከም ዝለኣኸ እውን እቲ ሚኒስተር ኣፍሊጡ። ክርስትያን ታደለ ንሰልፊ ኣብን ወኪሉ ኣብ ክልል ኣምሓራ ዞባ ምዕራብ ጎጃም ተወዳዲሩ እዩ ናብ ቤት ምኽሪ ዝኣተወ። ኣብ ጻንሒቱ ናይቲ ቤት ምኽሪ ድማ ኣካቢ ቀዋሚ ኮሚተ ምምሕዳርን ቁጽሪ ወጻኢታት መንግስትን ኮይኑ እዩ ሰሪሑ። ኮይኑ ግን እቲ ኣብ ክልል ኣምሓራ ዝተወልዐ ጎንጺ ስዒቡ ድሕሪ ዝተኣወጀ ህጹጽ እዋን ካብ ወርሒ ሓምለ ጀሚሩ ን7 ወርሒ ኣብ ትሕቲ ቀይዲ ይርከብ። ክርስትያን ታደለ ምስ ተኣስረ ድሕሪ 7 ወርሒ እዩ እቲ ቤት ምኽሪ ናይ ዘይምኽሳስ መሰሉ ኣልዒልዎ ዘሎ። ብተወሳኺ ካልእ ኣባል ኣብን ዝኾነ ዶክተር ደሳለኝ ጫኔ እውን ኣብ መወዳእታ ወርሒ ጥሪ ኣብ ትሕቲ ቀይዲ ከም ዝኣተወ ዝፍለጥ ኮይኑ ናይ ዘይምኽሳስ መሰሉ ግን ዛጊት ኣይተቐንጠጠን። ሕገ መንግስቲ ኢትዮጵያ ዝኾነ ኣባል ቤት ምኽሪ ከቢድ ገበን ክፍጽም እንተተረኺቡ እንተዘይኮይኑ ብዘይ ፍቓድ ቤት ምኽሪ ኣይተሓዝን፣ ብገበን እውን ኣይክሰስን እዩ ዝብል። ናይ ክርስትያን ታደለ ናይ ዘይምኽሳስ መሰል ዝበዝሐ ድምፂ ኣባላት ቤት ምኽሪ ረኺቡ ብምልዓሉ በቲ ቤት ምኽሪ ናይ ዘይምኽሳስ መሰሉ ዝተቐንጠጠ ካልኣይ ኣባል ቤት ምኽሪ ወከልቲ ህዝቢ ኢትዮጵያ ኮይኑ ኣሎ። እቲ ቤት ምኽሪ ኣብ ዝሓለፈ ዓመት ወርሒ ሚያዝያ ፕሬዚደንት ዩኒቨርሲቲ ቡሌ ሆራ ናይ ዝነበረ ዶክተር ጫላ ዋላ ናይ ዘይምኽሳስ መሰል ምልዓሉ ይዝከር። ብተመሳሳሊ ኣብ ቀረባ ሰሙናት ሰለስተ ኣባላት ቤት ምኽሪ ክልላት ናይ ዘይምኽሳስ መሰሎም ተላዒሉ እዩ። በዚ መሰረት ዮሃንስ ባየለው ኣብ ክልል ኣምሓራ፣ ታየ ደንደኣ ኣብ ክልል ኦሮሚያ፣ ከምኡ እውን ዶክተር ካሳ ተሻገር ኣብ ቤት ምኽሪ ከተማ ኣዲስ ኣበባ ናይ ዘይምኽሳስ መሰሎም ተላዒሉ እዩ። ሰለስቲኦም ኣባላት ቤት ምኽሪ መሰሎም ቅድሚ ምቕንጣጡ ቅድሚ ኣዋርሕ እዮም ኣብ ትሕቲ ቀይዲ ኣትዮም። ብርክት ዝበሉ ሴኔተራት ሕቡራት መንግስታት ኣሜሪካ ኣብዚ እዋን ምስ ዘሎ ሰብኣዊ ቅልውላው ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ኢትዮጵያ ክድግፍ ጻውዒት ዘቕረበሉ ደብዳበ ሰዲዶም። ናይ ሚኔሶታ ሴኔተር ቲና ስሚዝ እትርከቦም ብርክት ዝበሉ ሴኔተራት ሕቡራት መንግስታት ኣሜሪካ ምምሕዳር ጆ ባይደን ኣብ ኢትዮጵያ እናገደደ ዝኸይድ ዘሎ ሰብኣዊ ቅልውላው ክፈትሖ ተላብዮም። ኣብቲ ሰዲዶሞ ዘለዉ ደብዳበ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከንን ኣመሓዳሪት ኣጀንሲ ኣህጉራዊ ልምዓት ኣሜሪካ ሳማንታ ፓወርን ንኢትዮጵያ ቀጻሊ ኣህጉራዊ ሰብኣዊ ደገፍ ክገብሩ ጻውዒት እዮም ኣቕሪቦም። እቶም ሴኔተራት ኣብቲ ሰዲዶሞ ዘለዉ ደብዳበ ከምዚ ይብሉ። ብዛዕባ እቲ ኣብ ኢትዮጵያ ዘሎ ሰብኣዊ ቅልውላው ኣብዚ ዓመት ብሰንኪ እናዓበየ ዝኸይድ ዘሎ ግጭታትን ክሊማዊ ለውጥን ክገድድ ምዃኑ ዓሚቕ ስክፍታ ኣለና። ኣብ መንጎ መንግስቲ ፌደራልን ህወሓትን ዝተፈረመ ስምምዕ ምቁራጽ ተጻብኦታት ፕሪቶርያ ብሓጎስ ንቕበሎ። ሓይልታት ህወሓት ከም ቅድመ ኩነት ናይቲ ስምምዕ ዕጥቆም ምውራድ ክጅምሩ እንከለዉ፣ ክሳብ ሕጂ ግን ነቲ ኣብ ትግራይ ዝነበረ ኲናት ነዳዲ ዝወሰኹሉ ሰራዊት ኤርትራ ሙሉእ ብሙሉእ ክወጹ ኣይረኣናን። ኣብ ካልኦት ክልላት ከም ኣምሓራን ኦሮምያን እውን ግጭት ቀጺሉ ወይ ሓይሉ እዩ ዘሎ ብምባል ጆ ባይደን ንኣሜሪካ ደገፉ ክህብ እዮም ጻውዒት ኣቕሪቦም። ብተወሳኺ እዞም ሴኔተራት ኣብ ኢትዮጵያ ንዘሎ ኩነታት ዘጋድድ ኣሰቃቒ ኩነታት ድርቂ ብምጥቃስ ኣብቲ ድሮ ብግጭት ዝተሃስየ ከባቢታት ንሰብኣዊ ቅልውላው መሊሱ የጋድዶ ኣሎ ክብሉ እንከለዉ፣ ክሳብ ሕጂ ንዘሎ ናይ ኣሜሪካ ሰብኣዊ ሓገዛት ዘለዎም ናእዳ ድሕሪ ምግላጽ ጆ ባይደን ምምሕዳሩ ዘሎ ግጭታት ክፍታሕን ሰራዊት ኤርትራ ክወጹን ሰብኣዊ ተበጻሕነት ክረጋገጽን ክደፍኣሉ ኣለዎ ኢሎም። ንሶም ኣብ መወዳእታ ቀጻሊ ዘተ ኣመራርሓ ኣሜሪካ ንህዝቢ ኢትዮጵያ ንምድጋፍ ወሳኒ እዩ ኢሎም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።